ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣታ ክንደይ ጥዕም ጸብሒ ደኣልኪ ሰሪሕኪ? ትዛቐር ዲኻ ደላ? ብዓብዩ ብዓብዩ ኮፍ ኣቢልካዮ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ማለት ተመስገን ድዩ? ኣብ ቦትኡ ድዩ? ተመስገን። እንድሕር ዘይኮይኑ ከዓ ክኾን እዩ። ኩሉ ንጽቡቕ እዩ። ኣይዞኹም ኣይትጨናነቑ። ብምቕጻል ኣብ ናይ ሎማዓንቲ ቪድዮና ክንዘናጋዕ፣ ክንመሃር፣ ክንምከር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ይረስዕ። ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳይ ኮይንኩም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ብዚኣ ከጀመረኩም ዝኾነት ደርፊ ሕጽር ዝበለት እያ ክጋብዘኩም እስቲ ብሽመይ። ዓዶማተይ ከይደ መዓት ኣውሮፓ ደኪለ መዓት ስዑድያ ወገይደ መዓት ብሊብያ ሞኪረ መዓት ኣነ ሰብ ዓደዩ ኣታ ዝሕሽኒ ሰሪሐ ዘይበልዐ ዓደዩ ሕሽኒ ዓደዩ ሕሽኒ። ኣታ ከመለኹም። እሺ ኣሕዋት፣ ተኣኽለኩም እያ፣ ተኣኽለኩም እያ። ንፈትኹማ ተስፋ ይገብር። እስቲ ናብ ቀጻሊ ቪድዮና ንሕለፍ። እስከ ሕጂ ኣክሽን ጀምሩ። እንካ እዚ ገንዘብ 500 ሽሕ። ካብ ጥቓ ጓለይ ድበሃል ትርሓቕ። ሓራይ? ዋ፣ ጽናሕ፣ ጽናሕ፣ ጽናሕ። ኣብዚ ንስኻ እቲ ገንዘብ ኣይትቕበሎን፣ እቲ ገንዘብ ትመልሰሉ ኢኻ። ነፍቃሪትካ ኢኻ፣ ኖ፣ ኖ፣ ነፍቃሪትካ ኣብዚ ታሽሙ፣ ነፍቃሪትካ ኢኻ መጀመርያ ትመርጽ። ምለሰሉ። ኣብ ቀረጻ ኢኻ ዘለኻ ዝሓወይ፣ ፊልም ኢና ንሰርሕ ኣለና። እሞ እቲ ገንዘብ ሃባ። 500 ሽሕ? እወ፣ ቅድም ነፍቃሪትካ ኢኻ ትመርጽ ንስኻ። ኣብዚ ስክሪፕት ናተይ ከምኡ እዩ ደሎ። ኣይመርጻን እዩ። ኣይመርጻን። እስከ ሕጂ ሓደ፣ ክልተ፣ ሰለስተ፣ ኣክሽን ጀምሩ፣ ንዕናይ። እንካ እዚ ገንዘብ 500 ሽሕ። ጉያ። ካብ ጥቓ ጓለይ ትበሃል ትርሓቕ። ሓራይ ዶ? ኣንታ ንስኻ ይሰምዕ እንዲኻ። ጉያ። ስምዕ እንዲኻ። እንታይ ኢለካ? እዚ ገንዘብ ምለሰሉ እሞ። ኣንታ ካበይ ማምቲ ና። ምለሰሉ እዚ ገንዘብ ና። ኣንታ ምለሰሉ። ንዓባ፣ እንታይ ኢኻ ገር ትብሎ ኣለኻ? ማለት ካብዛ ጓል ሲ 500 ሽሕ በሊጹ። እሱ ይበልጽ ቅርሺ። ሕደጎ። ይኽድ። ኖ! እንታይ ደኣ ተዃእኪእኪ? ኣይናፈቕክን እንዲኹ? ናፊቐካ እባ። ነዊሕኒ። እናጠፋእካኒ። ክሰርሕ እባ። ኣብዚ ምሳኺ ተተሪዐ ደኣ እቲ ስርናይ ካበይ ይሕለም? እዛ ጓል እዚኣ ግን ኣሕዋት፣ ኣነ ብቻ ድየ ዝፈትያ? ኧረ በስመ ኣብ። ብጣዕሚ እያ ትኽእል። ኣታ ክንደይ ጥዕም ጸብሒ ደኣልኪ ሰሪሕኪ? ትዛቐር ዲኻ ደለኻ? ደልቲ። ከምዚ ጥዕም በሊዐልኪ ይፈልጥን። ብላዕ በል። ይበልዕ ኣሎ። ኩሎም ክመጽእ ኢልካ ምስ ለኣኽካለይ እኳ እየ 40 ኪሎ ስጋ ካብ እንዳ ነጋሲ መርሸላይ ተለቂሐ። ሰልዲ ወዲእኪ ዲኺ? ክንደይ ድዩ ኮይኑ? ኣነስ ነቲ ሰልዲ ብጥሪኡ ኢኺ ትበልዕዮ ዘለኺ። ተሰዊርካ እንዲኻ? ይሰውርኪ። ገልዳም። ዮርዳኖስ ከመይ ኣላ? ከይበጻሕካያ ታፍትወይ? ኣበይ ድየ ነይረ? እምበር ዶ ጥዒቲ ኢኺ? ቧ ሓይሊ። ላዕልን ታሕትን ክብል ዲነይ ጠሊዐ፣ ነዛ እኽሊ ዝለኽፈላ ግዜ ስኢነ እናረኣኽንሲ ምብጻሕ ወዲ ምብጻሕ። ሞት ኮይኑ እምበር ሓቅኻ። ግዜ ስኢኑ እሞ መን ይብል? መን ፈልጠልካ? ቀብሪ ከተርክብካ መላእኽቲ ናዛ ሰበይቲ፣ ናዚ ሰብኣይ ብደንቢ ክኢላትሉ በቃ፣ ብደንቢ። ገይረ ነይረ። ጽርሃ፣ መዓስ ኢኺ ትምዕብሊ? እንታይ ኢኻ ትብል? እንታይ እየ ዝገብር ዘለኹ ኣነ? ትወፍር፣ ይዋእካ ኮለል ትብል። ስዋ ጻዕዳ ዳጉሻ፣ ስዋ ምገ፣ ስዋ መሸላ ተባሂሉ ዝስተየሉ እዋን መዓስ ሃሊኻ? እሞ ቀብሪ ከመይ ኣቢለ እርክብ? እዚ ድማ እንታይ ኢሉና ኣሎ? ምኽሪ ወላዲ። እሺ። ግዜ። እግዚኣብሔር ንኹላና ሓደ ጽቡቕ ነገር ዝዓደለና ንኹሉ ወዲ ሰብ ግዜ እዩ። እቶም ግዜ ብጽቡቕ ዝተጠቀሙሉ ኣብ ጽቡቕ ደረጃ ኣለዉ። ከምዚ ከማይ ድኽም ዝበልና ግዜ ብጽቡቕ ዘይተጠቀምናሉ ኸኣ ነስተንፍስ ኣለና። እግዚኣብሔር ይመስገን ኩሉ ምንባር ካብ ፈጣሪ ካብ ኮነ ከምቲ ዝደለናዮ እውን ዘይበጻሕና ንኸድና፣ ግን እሱ ኩሉ ሚስጥር ክኸውን ዝኽእል ጽባሕ ስለ ዘይንበልካ፣ እወ፣ ሕጂ ኣብ ግዜ ብጽቡቕ ክንጥቀም ክንክእል ኣለና። ፕላስ ካልኣይ ከኣ ትምህርቲ ከኣ ከም ሳልሳይ ትምህርቲ ከኣ ክንዲ ኣብ ትምህርቲ ኣቲና፣ ኣብቲ ትምህርቲ ጸቒጥና፣ ብዙሕ ነገር ክንፈልጥ ዝግብኣና፣ ነቲ ትምህርቲ ገዲፍናስ በቋራጭ ስድራ ክንኣሊ ዲና ወይ ኢንካም ክንረክብ ዲና፣ ኣታዊታት ንምርካብ ገለ ንገብሮ ክስታይ፣ እዚ ኣዕናዊ እዩ። ዝተማሃረ ሰብ ኣብ ዝኸደ ከይዱ ቦታ ኣለዎ። ንኣብነት ኣብ ዓለምና ዓበይቲ መጻሕፍቲ ኣለዉ፣ ነዚ ሕብረተሰብና ክቕይሩ ዝኽእሉ፣ ነተሓሳስባ ክቕይሩ ዝኽእሉ፣ ብስነ ፍልጠታዊ ማለት እዩ። ነዚ ከማን ተርጒምና ገለሲ ነቲ ዘይፈልጥ ዘሎ ሕብረተሰብና ክነንቅሓሉ ክንክእል ኣለና። ስለዚ እዚ ከ መን እዩ ዝገብሮ? ዝተምሃረ ሰብ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ማለት ዓብዪ ነገር እዩ፣ ዓብዪ ምኽሪ እዩ። እዚ ምኽሪ ማለት ግዜና ብደንቢ ንጠቐም እዩ። ግዜና ከይባኸን፣ ግዜ ተኸይዱ ኣይምለስ እዩ፣ ካሊእ ነገር ይምለስ እዩ። ግዜ ተሓሊፋ ግን ኣይትምለስ እዩ። ስለዚ ኩላትና ብልተኻእለና ግዜና ንጠቐም። ንቐጽል። ወይለከ፣ ወይለከ። ብዓብዩ፣ ብዓብዩ ኮፍ ኣቢልካዮ። ዋይ፣ እዚ ሸፊኑ። ኣሕዋት ትሪኦ ኣለኹም፣ ተወቂጡ እዩ ዝሓውና፣ ሙሉእ ሙሉእ ተወቂጡ፣ ብጣዕሚ ዝገርም፣ ብጣዕሚ። ወይ ኣነ። ወላ እግራ እውን ብታሕቲ ገይርዎ ክኸውን እዩ። ኣይሳእኒ። ወይ እግራ። እዚኣ ሕጂ ዝኾነ እንተጋጢሙካ ጠሊምካስ ከምዚ ቢነይ ኢለን ናብ ክንዲ ዝቕይርኦ ዝነበራ ምስ ዝተፈላለዩ እዚኣ ስታይ ክትገብራ ትኽእል፣ እንታይ ኢድኻ ክትቆርጻ። ደርሆ ሙሉእ እባ፣ ደርሆ ሙሉእ። ወይ ከዓ ክንዲ ገለ ትኸውን ደርሆ ናይ ሆላንዲ፣ በቃ ደርሆ ኢኻ ብደርሆ ጌርካ ኢኻ ክትሽፍና፣ ብደርሆ እውን ኣይከኣልን እዚ። ወይ ከዓ በቃ ሰገን፣ እዛ ሰገን ብክንዲ ግዛዕ ኢኻ ክትቕይራ ማለት እዩ። ኣርባዕተ ሰገን ገለ ኣብዛ ኣቢልካ እዩ እምበር ዝውን። እዋ፣ እንታይ ኣነስ፣ እንታይ ተኸንፈርካ ትኸወል ናብዚ ከየለልዩኻ ከንፈርካ፣ እንታይ ተኸንፈርካ እንተ ትኸወል ከየለልዩኻ፣ ዓገብ ከይብሉኻ ቤተሰብ፣ ከይጽለሉ ቤተሰብ፣ እንታይ ተኸንፈርካ እንተ ትኸወል። እወ። ኣነስ፣ ከምዚ ገይሮም ዝውቆጥለን ገለ፣ ከመይ ገይረን እየን ዘእምንኦም? ከመይ ገይረን እየን ዝህብኦም ማዕረ ክንደይ እየን እቲ ፍቕሪ እዩ? እንድዒ። ከመይ ገይረን እየን ዝህብኦም ማዕረ ከምዚ ኣነ ዝውቆጡ? ኣነ ክንደይ ይኣምኑ፣ ከመይ፣ ኣነስ፣ እዋ። እታ ዘሐጎሰትኒ ግን እንታይ እያ? እታ ዘሐጎሰትኒ እንቋዕ ዝተቆነነት ጓል መረጸ፣ እንቋዕ ሓጺር ገለ ኣይገበረት። ወላ ዝኾነ እንተጋጢምካ፣ ኣነ እኮ ንባህሊ ትግርኛ፣ ንባህሊ ኣደታተይ ንምውካል ኢለ እየ ኣብዚኣ ገይረያ ኢልካ እውን ክተመኽን ትኽእል ኢኻ። ዝኾነ ሕማቕ ግዜ ከም ዝበጽሕና ግን ኣበይ እዩ ዝርድኣኒ? እቲ ፍቕሪ ምብታኑ፣ ምጅማሩ፣ ምብታኑ ዘይሕዝነካስ፣ እቲ ውቃጦ ይሕስበካ። ኣንታ ተኸንፈርካ ተኸሉ ሰብ ከይደልየካ፣ ሰብ ከይደልየካ፣ እዋ። ደሓን ንፍዕቲ ዝሓፍተይ፣ ጽቡቅ ጌርኪ ኢኺ ሒዝክዮ። ጽቡቅ ጌርኪ ኢኺ ሒዝክዮ፣ ከምኡ። ነተን ካልእ ከይትምህርየን፣ ከይትምህርየን ከኣ እዚ ጥርሑ ዘሎ፣ ከየምልኣና ኣብ ዘይልብና። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት ብጣዕሚ ዝገርም። እንታይ ስለ ዝገበራሎም እዮም ባዞም ሓደ ሓደ ሲ ከምዚ ነሽነሽዎ እዩ። ሙሉእ ሰውነቶም ይውቀጡ፣ ብዚ ይውቀጥዎን፣ ብዚ ይውቀጥዎን ገለ። እንታይ ክትገብሩ ተለኹም እዩ? እንታይ ክገብራኹም ተለዋ እዩ? ዝኾነ ኮይኑ ግን ማለት ሕማቕ ነገር ኣይግጠምካ እምበር እዚ ከቢድ እዩ። እዚ ሙሉእ ሰውነትካ ተወቂጥካ እሞ ደሓር ምቕያር እዚኣ ከባድ እያ፣ እዚኣ ትቑረጽ። እሺ ኣሕዋት፣ እስቲ ካብዚ ምቕጻል ድማ ናይ ጎደና ሕቶ ኮይኑሲ ዝኾነ ሕቶ ኣላ። ንስማዕ እያ ብሓደ። ኣዴኻን ሰበይትኻን ብውሕጅ ንኣኸርካ ጋሻ ውሕጅ ይመጽእ እሞ ንሓደ ኢኻ ክተትርፍ ትኽእል። ንመን ተትርፍ ይመስለካ? ኣዴኻን ሰበይትኻንሲ ውሕጅ ናመጸ ነይሩ ተወሲድወንስ ንመን ተትርፍ? ሓንቲ። ንመን ተትርፍ? ወድናን ሰበይትኻን? ኣዎ። እንደ እዚኣስ ከባድ እያ። ሞክር። መን እዩ? ከባድ እያ። ከቢድ እዩ ኣይመስለኒ። ማለት ኣዴኻን ሰበይትኻን መን ይቐርብ? ከባድ እያ እንደ ኣይደለም። ምንም ኣይትግምት? ኣዎ፣ ግን ብኸቢድ ክፈልጥ ኣይክእልን እየ። እሺ። እሺ ኣሕዋት፣ እዛ ቪድዮ ምረኹማ እዩ፣ ዝሓውና ሰሚዕኹም፣ ኣነ ክፈልይ ይኽእል እዩ፣ ከባድ እያ ዝሓቶ ኢሉ። ንስኻትኩም ኸ ንመን መውጻኹም? ማለት በዓልቲ ገዛኹምን እኖኹምን ውሕጅ ወሲድወንሲ ንመን መትረፍኩም? ከቢድ እዩ ግን፣ ኧረ ከቢድ ይኾነ፣ ንነኻ ትትርፍ፣ እነኻ እንድያ ኒኣትካ፣ እነኻ ኢኻ ቀዲምካ ትፈልጥ፣ እነኻ ወደ ኣብዛ ዓለም ኣምጺኣትካ፣ ንነኻ ትትርፍ። ኣነ እነይ ምበልኩ፣ ንስኻትኩም ከ ንመን ምበልኩም? ኣብ ኮመንት ንገሩና። ካብተን ኣብ እስሪ ቤት ዘሕለፍክየን መዓልታት ኣዝኺ ዝተማሃርክዮ፣ ዝተሞከርክዮ ናይ ህይወት ተመክሮ እንታይ እዩ? ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ፣ ኣብ ጎድንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወጻኢ፣ እዚ ሓወይ፣ መሓዛይ ገለ ቀጻልነት የብሉን። ሰብ ክመጸካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎድንኻ ኣለዉ። ካብ ስድራኻ ወጻኢ ኣብ ጎድንኻ ክኸውን ዝኽእል ሰብ ከምዘየለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል እዩ ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር፣ እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ፣ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣለና ኣሎ እቲ ሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ናቐጻሊ ሰብኣይ እየ። እሺ። እዛ እዚኣ ቅድሚት ልመርጻ ምግቢ ተለይ ጋቢዝኻኒ፣ ኣብኡ ተለኻ ፈቲሐካ እኒአኹ። እስቲ ናቐጻሊ ሰብኣያ ዝኾንካ ሓወይ ተሃሊኻ ኣብዚ ከባቢ ስምዑ እያ። እስቲ ንኻልኦት ኣወዳት እውን ጠቕመኩም እያ። እዚ ንስማዕ ሲና። እሺ፣ ምግቢ ሬት ንገብር ኢና ጋይስ። ቀዳመይቲ ክትፎ፣ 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 ሓምሻይ። እሺ። ሕዚ እዚ ስኣይን እየ ክመርጽ። ጎመን ይፈቱ እየ ብጣዕሚ፣ ክክዕለለ ብጣዕሚ እየ ዝጸልእ። ሶ ኣብ ህንደ እየ ክገብራ። ሶ ሸውዓተ ኣቕምጥያ። ስለዚ ክክዕ ስለ ዝጸልእ ብቻ ኣብዚኣ። ዋ፣ ሸውዓይ። እሺ። ፊርፊር፣ ፊርፊር። እሺ። ብጣዕሚ ፌቨራይት እዩ ጋይስ። ካልኣይ። ኣሪፍ። ጥረ ስጋ ያልበሰለ ኣልበላም። 10። ሻድሻይ። ሽዱሽተ። እሺ። እንቁላሊሕ ፍርፍር ፈቱ እየ። ሸምናይ። ንዕባ እዚ እንቋዕ ሓባ ላዕሊ ገርሉ። ቁፅሪ 1 ወይ ቁፅሪ 2 ባ። ደርሆ። ደርሆ። እሺ፣ ራብዓይ። በስመ ኣብ። ይፈቱ እየ ግን ኣብ ቀዳማይ ክኾን ስለ ለይኽእል ነገሩ ዋላ ሳልሳይ ንገብራ። እሺ። እሺ። ሳልሳይ። ሕዚ ስጋ ይፈቱ እየ። ቆስጣ ኣብ ቆስጣ እዩ ወገና፣ ኣብ ስጋ ይኾን ይፈቱ እየ፣ ድሓን። ስለዚ ትሽዓተ ችግር የለን። ጥብሲ። ቁፅሪ 1 ትጓሩ ፍሉጥ። ሽንጉርቲ ጥብስ። There is ሽንጉርቲ ጥብሲ ድዚ? ጥብሲ ኣይኮነ መቸም ጥብሲ እዩ። ሽንጉርቲ በዚሑ እኒኦ። ጥብሲ እዩ ዝሓፍቲ፣ ጥብሲ፣ ጥብሲ። ቁፅሪ 1 ዋላ ገሪሃካ ፍሉጥ እዩ። ቀዳማይ ንገብራ ከዓ ትግድድ ፍሉጥ። ከይትመፅን። ኦ፣ ኦ፣ ገዓት። ገዓት ምሕሸትኒ ነይራ ቀዳማይ ዋይ ጋይስ። ኣበይ እሞ? ግን ትኹን። እዚኣ ሽንጉርቲ ጥብሲ ለበልኽዋ ብጥብሲ ሓዛ እሞ ትጋብዘኒ። ዝሓፍተይ ምርጫ ከፅቡቅ እንድዩ፣ ዘመራርፃ ክገለ ፅቡቅ ንሃለይስ ግንስ እዘን ክባራት ንላዕሊ ጌርክየን ኣጋጣሚ ኮይኑ እዚኣ ሓሳብ ኣነ ሰብኣይ ኣሕዚንኒ። እንቋቑሖ ብላዕሊ ትገብርሉ፣ እንጀራ ፍርፍር፣ ሽሮ መሳሊ ገለ። እሺ ኣሕዋት፣ ካብዚ ምቕፃል ድማ ዝኾነ ደርፊ ኣላ ኣብዚ ሓንቲ ሓፍትና እያ ትደርፋ ኣላ፣ ከቨር ነገር እዩ። እዛ ደርፊ እንታይ ምዃና ርእሳ እንድሕር ትፈልጥዋ ተኾይንኩም ከድንቐኩም እየ። ኣብ ኮመንት ጽሑፉለይ ማለት ርእሳ። ዘገምታዊ ዕምቀት ናይ ፍቕሪ መቐረት። በስመ ኣብ። በስመ ኣብ። ኣሕዋት፣ ናዚ ደርፊ ርእሲ ትፈልጦ ተሃሊኹም፣ ስቕ ኣይትበሉ። ጸሓፉ፣ ጸሓፉ። ምሳኻ ፈሊጠዮ መልክዕካ ዕምበባ ባህርኻ ጽጌናዮ እምዛ ለሚደዮ ናይ ልበይ ናትካዮ ብረሪ ብረሪ ጸጋ ፍቕሪ ብረሪ ስልምቲ ጽምብላሊ። ይኣኽለኩም፣ ይኣኽለኩም። ካብዚ ንላዕሊ ተስሚዕኩም ትፈልጡ ኢኹም ደርፊ። ሕዚ ዝሰማዕኩማ ግን እንታይ ምዃና እዛ ደርፊ ትፈልጧ ተኾንኩም ኣሕዋት ጸሓፉልና። ኣነ ብደንቢ እየ ዝፈልጣ። ተፋቒርና ግን ሕጂ ክትምርዓው ንደሊ ማለት ድዩ? እውይ መርዓ ተበሉኻ ኸ መርዓ ኣልዒልካ ሜረይ። እውይ መርዓ ተበሉኻ ኸ ሽማግለ ጓልኩም ሃቡና። ድሕሪ ጓልኩም ሃቡና ውሰድዋ ጓልኩም። ጓልኩም ውሰዱ ሽግር የለን። ሜሪ ጓልና ኣዝያ ጥዕምትን ሕያወይትን እያ ውሰድዋ። ዋእ ሓራይ እንዳ ስድራኻ ሕቑፍ ከመይ ዝኣመሰለ ድግስ። 12 ላማት ሓሪድና ኣብ ዕርዶ ላም ገለ ሕርድ ኧረ ኣቢልና በስመ ኣብ። ቁልዋን ዝሕላን ጥብሳን ጌርና ይነው ዊስክን ገለን ሰብ ተጨደድ ዝመረጾ እንዳበልዐ እንዳሰተየ እንዳመስገነ፣ ስተኪነ ከይተረፈ እንዳተዓደለ። በዓል ስዋ፣ በዓል ብርዚ፣ በዓል ሜስ። እውይ፣ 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 ኣታ ኣነ፣ ኣታ ኣነ ስቕ ኢለ እኮ እያ እዛ ህይወት ድነብር ዘለኹ። ኣታ ሜረይ ወይ ኣነ ክነብዕ ነው። ኣንተ እንታይ ደኣ ተልቅሲ? ኦይ ትላክ። ጽቡቕ ኣይጸናሕክን። ያ፣ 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 ብልዑ እንዳስተዩልና ኸውን። ኣብ ኣፍ ደገ ጋሻ ተቐበል ዝብሉ ሓሙሽተ ሰባት ኢና ንገብር። ሽዱሽተ፣ ሽዱሽተ። እዛ ኩላ ንሜሮንን ንሜርን ትፈልጥ ናይ ሜድያ ሰብ ኩላ ዕድምቲ እያ። እውይ፣ ውይ፣ ናይ ልበይ ብጣዕሚ ብላይቭ ኩሉ ዓለም ክሪኦ እዩ። እሺ ኣሕዋት ትሪኡ ኣለኹም ኢኹም። ኣሕዋትና ኣብ ላይቭ ኣብ ቲክቶክ ገለ እናተራኸቡ ዝምርዐውሉ ኩነታት መዓልቲ ገለ ይቆርፁ። ኣብኡ ኮይኖም ይውድእዎ። ግን ወፃኢ ተዝሕሉ ንሜሮን ሓሳቡ ከይቀይር ማለት ዝኩሉ ላሕሚ ዝኩሉ ብዕራይሲ። እሺ ኣሕዋት ካብዚ ምቕፃል ርኢኩም ቪድዮ ሓደ ዓረብ እዩ፣ ናይ ዓረብ ሰብ እዩ። ግን ቦርሳ ይፋለጥ ኣሎ፣ ክልተ ቦርሳ ኣምፂኡሲ የፋልጥ ኣሎ። በይዛኹም ረእዩ ለዚ ቪድዮ። ये लोग अपना खुद ही नुकसान करते हैं। ये देखे भाई, ओरिजिनल दो नंबर चीज की पहचान नहीं करते, ठीक है? ये देखे, ये देखे, मुकम्मल खत्म हो गया, ठीक है? और मैं आपको इसका ये अभी दिखा देता हूँ, ये अभी देखो, ये ओरिजिनल चीज का इस तरह पहचान होते हैं। ये देखे, मैं दोबारा भी आपको रिव्यू देता हूँ। ये देखे। ተረጋጋዕ በዛ ሓወይ፣ ክንገዝእ ኬና ክንገዝእ ኢና ንሸርገ ዕለጁኻ። ये लोग अपना खुद ही नुकसान करते हैं। ये देखे भाई, ओरिजिनल दो नंबर चीज की पहचान नहीं करते, ठीक है? ये देखे, ये देखे, मुकम्मल खत्म हो गया, ठीक है? और मैं आपको इसका ये अभी दिखा देता हूँ, ये अभी देखो, ये ओरिजिनल चीज का इस तरह पहचान होते हैं। ये देखे, मैं दोबारा भी आपको रिव्यू देता हूँ। ये देखे, ये देखे, ना खराब होने का चीज है। अगर 10 साल में भी खराब हो गया तो आपको डबल चला मैं दूंगा। मुझे लगता है इसमें कोई चीज डाली नहीं भाई, ये आपके सामने अभी मैं इसका दिखा देता हूँ डेमो कि भाई हमने इसमें अंदर क्या रखा हुआ है। ये देखे भाई, ये देखे, रबड़ है, मुकम्मल रबड़, ठीक है? ये चेक कर ले भाई, डबल जेब लगे हुए हैं। ኣሕዋት ቪድዮ ምረኹሞ እዩ ማለት ትሪእዎ ኣለኹም ክሸጣ ዘለዎ ድሌት ሲ ሪኢኹም ኣለኹም። ማለት ኣድቨርታይዝ ኣሰራርሓ ከምዚ እዩ። ሓደ መስዋእቲ ናገርካ ሓደ ናሰበርካ እዚ ሓደ ትሸጥ። በይዛኹም ግዝእዎ። ንዝሓውና ድማ ንገዘካ ኢና። ተረጋጋዕ ንገዘካ ኢና። እስተውዚ ድማ እንታይ ኢሉና ኣሎ? ንስኹም ኸ እንታይ ትብሉ? እሺ። ኣብ ሻወር ኣቲኻ ንመጀመርታ ትገብሮ ነገር። ኣብ ሻወር ኣቲኻ ንመጀመርያ ግዜ ትገብሮ ነገር። ኣብ ሻወር ክዳንካ ምውፃእ። ሻወር ይቅርታ ተሓፂበ ኣይፈልጥን ግን ንመጀመርያ ዝገብሮ ደኣ ያው ተሓፂበ ኣይፈልጥን። ማይ ምባል እየ። ማይ ኣፍሲስካ ምሕፃብ ሰውነተይ ብቻ። ተረጋግዑ ኣሕዋት። ማለት ብዙሓት ሰባት እዛ ቪድዮ እዚኣ ሪኦም እንታይ ድዮም ኢሎም ሻወር ተሓፂበ ኣይፈልጥን ዝበለ በቃ ነብሱ ዘይሕፀብ ገለ መሲሎም። ግን እዛ ሓውና እንታይ ክብል ደልዩ ሻወር እዩ ተሓፂቡ ዘይፈልጥ። እዛ ከፍት ኣቢልካ ሻወር እሳ እዩ ተሓፂቡ ዘይፈልጥ። እሳ እያ ተሓፂበ ኣይፈልጥ ኢሉ ኣሎ። እሱ ዓወት ንሓፋሽ። እዚኣ ትፈልጥዋ ተኾንኩም እዛ ከምዚኣ ጌርካ ግምጥል እሳ ተጠቀሚ። ዝኾነ ሰብ መዓስ ክምርዖ ኣለዎ እስኪ ትብሊ? እሺ። ትምህርቱ ወዲኡ ተመሪቑ ካብ መራሒ ሃገር ንሱ መራሒ ሃገር ዝምድበልካ ህያብ ወሲድካ ስራሕ ኣገልጊልካ ንሃገርካ ብፅቡቕ ስራሕካ ሰሪሕካ እውን ካብ 29 ክሓልፍ ዘይብሉ ዕድመኻ ትምርዖ። ካብ 29 ክሓልፍ የብሉን ዕድመ ንክትምርዖ ትብል ኣላ። እወ፣ እሞ ኣነ ሕጂ ንሶሲ እየ ክምርዓዋ መዲበ ዘለኹ። ሃሶሲ ኣነ ክምርዓወኪ እየ ንዓኺ። ኖ ኖ። ትምህርቲ ኣይወዳእኩን። ብሕጂ ዝፅበየኒ ነገራት ከኣ ኣሎ። እዋ እሞ ንስድራይ ነጊረዮም እንዴ እንታይ ክብሉ? ንስድራይ ኖ ኖ፣ ከምዚ ዓይነት ቆራፅ ዝኾነ መልሲ ይግባኣኩም እዩ። እሞ ኣነስ ንስድራይ ነጊረዮም ሕጂ ምስ ሶሲ ትበሃል ሶሲ ኣቤል ኣዲኣ ከዓ ፍናን ብርሃነ ትበሃል ክምርዐ ኢለዮ እሞ ሕጂስ ንስድራ እንታይ ክብሎም ማለት እዩ? እንታይ እየ ክብሎም ማለት ሕጂ? እንታይ ይገብር? ኖ ኖ ኣሎ። ኣይሰማዓትንን ትብሎም። ኣይሰማዓትንን። እወ። ሕጂ ማለተይሲ እንታይ ኮንኪ ኢኺ እሞ ተኣብይኒ ዘለኺ ሕጂ? ማለተይሲ ኣነስ ንእሽተይ እየ። ሕጂ መራሒ ድየ ኮይነ ዋላሲ እንታይ ኮንኪ ማለት እንታይ ኮንኪ ኢኺ ናይ ሓረዲት? እንታይ ኮንካ እንታይ ኮይና ኣብያትካ ተኢሎምንሲ እንታይ ክብሉኒ? በቃ ኣይፈትወትካን። ኣነ እኳ ንሰብ ብመልክዑ ኣይፈርድን እንዴ ሓቂ ክዛረብ ግን ንዓይ ዘይተፃፈፈ ብዙሕ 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 ስድራ ስራሕ ኣለኒ። ሕጂ ድሕሪ 20 ዓመት ገለ ዝውዳእ ስለ ዝኾነ ንሱ ከዓ ምፅባይ ስለ ዘይሕሸካ እዩ። እሺ ኣሕዋት እንታይ እዩ እዚ ነገር እንታይ እዩ ዝፍጠር ኣሎ ማለት ሓና እኮ ኣብዚ ናዛ ቆልዓ እዚ ዕድመ ናሃለና ኣብ ስረንካ ሸንካ ትሓድረሉ ነበረ ዕድመ እዩ ነይሩ። 9 ዓመት ማለት ብጣዕሚ ቆልዓ ግን እንታይ ንገብር ኣሕዋት ግዜ እዩ ማለት ብሽዑ ግዜ ከምኡ ነይሩ። ሕዚ ድማ ብግዜ እና ሎሚ ትርእይዎም ኣለኹም ና መርዓኦም ይሓስቡ ገና 9 ዓመቶም ኮይኖም ሲ መዓዞም ንምርዓውስ ወዲኦሞ። እዛ ሓውና 8 ሰዓት 9 ሰዓት ሰሪሑ መፂኡ ክኸውን ይኽእል እዩ። ከምዛ ትርእይዎ ዘለኹም ኣብ ሳሎን ደቂሱ ኣሎ ማለት እዩ። ከም ፅግዕ ኢሉ ሲ ደቂሱ ተፀጊዑ ኣሎ ማለት እዩ። ሕጂ እዛ ሓፍትና ከዓ ገዛ ውዒላ ክትከውን ትኽእል እያ፣ በዓልቲ ቤቱ ማለት እዩ። ከምዚኣ ትርእይዋ ዘለኹም ምግባ ሰሪሓ ገለ ትኸልሶ ኣላ። ክንደይ ንፉዓት ኣሕዋትና ንኣሕዋተን ዘኽብራ ንሰብኣየን ዘኽብራ ከም ዘለዋ ከዓ ክንፈልጥ ክንክእል ኣለና። ስለዚ ዝያዳ ሕጂ እንታይ እዩ ኣነ ክብለኩም ዝደሊ፣ ንኣብነት ብዛዕባ ናይ መኪና ገይረ ከረዳኩም መብዛሕትኡ ኣብኡ ስለ ዝነጥፍ፣ ብየማንካ ዝመፀካ ትህቦ፣ ብፀጋምካ ዝመፀካ ከዓ ይህበካ። ፍቕሪ ዝልግስ እዚ ሓፍትና ሕጂ እዚ ትገብሮ ዘላ ክብረት ይበሃል። እዚ እሱ ከዓ ፍቕሪ ልክዕ ኣብ መፅሓፍ ቅዱስ ከዓ ከምኡ እዩ ዘሎ። እሱ ከፍቅራ ንሳ ከዓ ከተኽብሮ። እዚ ሕጂ ትገብሮ ዘላ ክብረት እዩ ዝበሃል። እዚ ተኽብሮላ ማለት እዩ። ምግቡ ቀሪባ ሰሪሓ ደኺሙ ስለ ዘሎ ማንካ ጌራ ተብልዐላ ማለት እዩ። ስለዚ እሱ ከዓ ዝያዳ ከም ተፍቅራን ከም ተኽብራን ገሊፅላ ኣሎ ማለት እዩ። ወላ ብድሕሪ ማዕጾኻ፣ ካብ ድሕሪ ማዕጾ ካልእ ክኸውን ይኽእል እዩ። ብድሕሪ ማዕጾ ወላ ምስ ፋሚሊኻ ኢኻ ትባኣስ። ኣብ ቅድሚ ሰብ ኬድካ ግን ኣይትባኣስን ኢኻ። እዚ ትፈልጥዎ ኢኹም ኩላህኩም። ኣብ ቅድሚ ሰብ ኬድኩም ትባኣሱ ዲኹም? ኣይትባኣሱን እዮም። ኣብ ገዛኹም ግን ምስ ሓዋኻ ክትባኣስ ትኽእል ኢኻ፣ ምስ ሓፍትኻ ክትባኣስ ትኽእል ኢኻ፣ ምስ ስድራኻ ቁሩብ ክትጋራጮ ትኽእል ኢኻ። ግን ኣብቲ ገዛ ባዕልኻ ትፈትሖ ማለት እዩ። ስለዚ ብድሕሪ ማዕጾ ወላ ይባኣሱ ይባኣሱ ንዓኻ ይምልከተካን እዩ። እዚ ትሪኦ ዘለኻ ጽቡቕ ነገር ግን ንሓንጎልካ ጽቡቕ፣ ነቲ ክትሪኦ ከለኻ ከማን ደስ ዝብለካ። ከምዚኢታት ክዝርጋሕ ከሎ ኩሉ ሻብ ጽቡቕ ትርኢ እንተኾንካ፣ ጽቡቕ ቪድዮታት ትርኢ እንተኾንካ ንዓኻ ከማን ጽቡቕ ስምዒት እዩ ዝስምዓካ። ልክዕ ከምዚ ሕጂ እንታይ ትብል ትኽእል ኢኻ ንስኻ? ኩሉ ሻብ ሕማቕ ትርኢ እንተኾንካ ሲ፣ ኦ፣ እዚ ንዓይ እሞ ይግድሰኒ፣ ግን ኣውቶማቲክ ኣብ ሓንጎልካ ይሰፍር እዩ። እቲ ሕማቕ ጥራይ ክትሪኦ ትውዕል ንዓኻ ጽቡቕ ኣይስምዓካን እዩ፣ ንቕድሚት ኣይድግፈካን እዩ፣ ወላ ኣየተባብዓካን እዩ ናብራ ክትገብር። እዚ ከምዚ ግን ከተባብዓካ ይኽእል እዩ። ከምዚ ከም ዘሎ ፈሊጥካ፣ ከም ዘኽብራ ፈሊጥካ፣ ኩሉ ሻብ ግን ናይ ጓል ጸገም ጥራይ ወይ ናይ ወዲ ጸገም ጥራይ ትሰምዕ እንተሊኻ፣ ኦ፣ ኣዋልድ ከምዚአን ዝገብራ፣ ከምዚአን ዝገብራ፣ ከምኡ ጥራይ ክትሰምዕ ትውዕል ተኾንካ ጽቡቕ ኣይኮነን። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት፣ ፍቕሪ ገለ መለ ሓሪፍ እዩ፣ ትኽእሉ ሰው ትስዕሞ ገለ፣ ግን ኩሉ ኣብ ሶሻል ሚድያ ንሪኦ ሓቂ ማለት ይኾነ፣ ድሕሪ ሚድያ፣ ድሕሪ ካሜራ ዝፍጠር ነገር ይንፈልጢ። ግን ብዛ ዝረአናያ ንጃጅ ምግባር ተኾይኑ ደስ ዝብል ፍቕሪ ኢለ ኣለዎም እዞም ዝረአናዮም ይመልአሎም። ናጸል። እሺ ኣሕዋት፣ ሰው እዚ ድማ እንታይ ድና ኣሎ፣ ኣብ ህይወትካ ሙሉእ ዝጠዓመ ዘረባ ተዛሪብካ ሕጂ። ተኒኖ ስማዕ እንዶ። ሕጂ እዛ ውራይ ኣትያ ሕጂ ተኒኖ ዓርከይ። ኣትያ፣ ኣትያ። ተረዲኻን ኣነ እንታይ ደልየካ ኣለኹ መሲልካ ተኒኖ ዓርከይ? እዎ። ንስኻ ዓርኪ ርእሲ ኢኻ ተኒኖ ዓርከይ። እዎ። ኣብቲ መርዓሲ ንስኻ ኢኻ ዓርኪ ርእሲ። ዓርኪ ርእሲ ማለት እንታይ ማለት መስለካ? እቲ መርዓዊ ክገብሮም ዝግብኦ ብሙሉኦም ነገራት ዓርኪ ርእሲ ባዕሉ ብሙሉእ ፋሕ ተርተርተርተር ኢሉ ብሙሉእ ዝዘጋግየ ማለት እዩ። ተረዲኣ ኣለኻ? ካብ መርዓዊ እንታይ ትጽበ? ሽዑ ኣነ ካባኻ እንታይ ትጽበ? ተረዲኣ? ኣብ ስቴጅ ኮንካ ከምዚ ጥራይ። ከምዚ። በቃ። ስጋ ኣብለልካ ከምዚ ተኒኖ ጥራይ። ዓርከይ። ከምዚ ጥራይ። ከምዚ ክብለልካ እየ ንኹሎም ኣጋይሽ። ኣነ ፕሮግራም ገይረ ከምጻእካ ታራ ንስኻ ተጽድቐለይ ጥራይ። ኣነ ደኣ ከጽድቐልካ እየ ተኒኖ። ተጽድቐለይ በቃ። ሕጂ ካልእ እንታይ ድየ ቁሩብ ኣብ ሕልመይ ኣብ ርእሰይ ክመጻኒ ቀኒ ብርእሰይ። እወ። እዞም ኣድረቕቲ ምሽ ኣለዉ፣ ፎቶ ደድርቑ፣ እዞም ቀርማዕቲ። ደረቕ ስእሊ ዝስእሉ፣ እወ። እወ፣ ቀርማዕቲ። እወ። ኣብቲ ውራይ፣ እወ። ተረዲኻኒ? መን ቅድሚ መን ይደርቕ? እወ። ንመን ኣድሪቕካ ንመን ተድርቕ? ተረዲእካ ተረዲኻኒ? ኣለኹ። መን ቅድሚ መን ይሰኣል ድዩ? መን ቅድሚ መን ይደርቕ? ዋይ። ክኽእሉ ኣለዎም። እወ። ቀረባ ቤተሰብ ተኾይኑ፣ እወ። ደረቕ ጥራሕ ኣይኮነን ደኣ ኩሉ ቪድዮ ከዓ ትሕውሰሉ። ተረዲእካ። ቁሩብ ርሕቕ ተይሉ፣ እወ። ብደረቕ ተገላግሎ። እወ። ኣዝዩ ኔው ተኾይኑ ከዓ ተረዲእካኒ? ምስ ትሽዓተ ምስ 10 ሰብ ሓዊስካ ተድርቆ። ተረዲእካ። ይረአ ኣይረአ ብዘየገድስ። ብዘየገድስ። እወ። ተረዲእካኒ? እወ። ገሊኦም ከዓ ኣለዉ ምሽ ኣለዉ ኮንፍሊክት ዘለዎም ምሽ ኣለካ ግርጭት ናይ ፋሚሊ ዘለዎም ከ። እወ። ንዖም ከ እወ። ዋላ ብሕቆም ተድርቆም ተረዲእካኒ? ተረዲእካ። ብዙሕ ኣገዳሲ ኣይኮነን ዋላ ትሕቲ እግሮም ገለ እዚ ጸገም ይብሉ። ተረዲእካ ግን ኣለኹ። እንታይ ክንጥንቀቕ ኣለና? ደሪቖም ከለዉ ካልኣይ ከይደርቁ። ተረዲእካ ኣለኹ። መን ድሕሪ መን ደርቕ? እወ። ተረዲእካ? ድሩቓት በይኖም፣ ደይ ድሩቓት በይኖም። ተረዲእካ ኣለኹ። ደረቐኛታት መን እዮም? ደይ ደረቐኛታት መን እዮም? ኩሎም እቲ ኣዳራርቓሲ እወ። ደረቕነቱ ደሓለፈ ኣዳራርቓ ክኸውን ኣለዎ። ተረዲእካ ኣለኹ። ወዲ ሹኸይ፣ እዚኣ ጽብቕቲ ኣታ ዘላ እሰብ እያ ዘላ፣ ተረዳና? ግን ከመይ ጌርካስ ኣድርቆ ትብለና? ኣነ ኸ ብኸመይ ጌርና ኣድርቆ ብሎ? ተረዳ? ሳይንስ ኮ ሳይንስ ብኸመይ ኢና ክንረዳዳእ ንኽእል ኣነ ንስኻ? ብጣዕሚ ጽቡቕ ዘረባ። ኣብ ህይወትካ ሙሉእ ብጣዕሚ ዘረባ እዚኣ ተዛሪብካ ሕጂ ተረዲእካ። እወ። ግን ንዓርከይ፣ እወ። ሕጂ እዚኣ ድበልካያ እንታይ ኢና ንገብር? እሺ። እወ። ኣነ ኣብ ስቴጅ ኣለኹ። እወ። ነታ ንሓንቲ ፋሚሊ ክተድርቕዋ ደሊኹም። እወ። ዓይነይ ተጸቂልኩም? እወ። ኣድርቕዋ። ኣድርቕዋ። ተደይጸቂልኩም ከ? ተደይጸቂልኩም ከ? ኣይተድርቕዋ ማለት እዩ። ኣይጸደቐ። ተረዲእካ ኣለኹ። እዚኣ እያ። ኣዝያ እስርቲ እንድያ ደላ፣ እስርቲ እያ ደላ ወዲ ሸኸይ። እስርቲ እያ እዚኣ። ሕጂ ኣነ እንታይ መስለካ ስክፍታታት ኣለና ኣይተረዳና ሽዋይ ምሻሎ ስክፍታታት ኣለና ማለት እዚ ካልማና እዚ ኣየሕውስን እዩ ተረዲኣ ኣለኻ? እወ። ኣብቲ ቤትና ከይዱ ኣየሕውስን። ሕጂ ኣብዚ ካልማና ግድን ክንጥቀቅ ክኽእል ኣለና። ብጣዕሚ ኣብ ህይወትካ ዝጠዓመት ዘረባ ካልኣይቲ ዝተዛረብካ ኢኻ ሎሚ እዚኣ እያ። እስርቲ ዘረባ። ኣብሽር። ዘረባ ክንጥንቀቕ ኣለና። እወ። እቶም እንዳ ሓሞይ ኣነ ፈቃር ምዃነይ፣ እወ። ንጓሎም ልቢ ሂበ ከም ዘድሓንክዋ እዮም ዝፈልጡ እምበር፣ ከምዚ ዓይነት ካላም ከም ደለኒ፣ ከምዚ ባክግራውንድ ከም ደለኒ እወ። ኣይፈልጡን እዮም ተኒኖ ዓርከይ። ተረዲእካ ስለዚ ኣለኻ። ብዚ ክትጥንቀቑ። ሕጂ እስርቲ እንድያ ደላ፣ ኣነ ሹቕና ከይደ ተረዲኣ ኣለኻ? እቶም ቤላ ኣጀሎም ጽፍፍፍ ዝበሉ ምሽ ኣለካ፣ ደሐጉስኻ ኣብቲ ውራይ ኣትዮም ገለ መለ ካልምኦም ገለ ገለ ዓይነት ገለ ንዓም ሒዘና ክመጽእ ንዓም ከም ወራዶ መርዓ ክንድክሎም ኢና ማለት እዩ። እስርቲ። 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 እሺ ኣሕዋት፣ እዚ ፊልም እዚ ትሪእዎ ተደሊኹም ኣብ ናይ ወዲ ሹቕ ቻነል ኣቲኹም ትሪእዎ ትኽእሉ ኢኹም። ብጣዕሚ ደስሕቕ ፊልም እዩ። ብምቕጻል ማለት እዩ፣ ማለት ኣነ ቀጻሊ ክምርዖ እንድየ፣ ክምርዖ ስለ ዝኾንኩ ኣቱም ኣሽዒቱ ኣዕርኽተይ ዝገብረኩም ማለት እዩ። ትፈልጡ ኢኹም መን መን ምዃንኩም። ኣቱም ኣሽዒቱ ኣዕርኽተይ ዝገብረኩም፣ ኣነ ኣብታ ስቴጅ ኮይነ ኣብዚኣ ብቻ እየ ክብል ደሊ፣ ካልእ ነገር ኣይጨናን። በቃ፣ ስያ። እሺ? ስቶዚ ድማ እንታይ ኢሉና ኣሎ? ዕድሜኻ ይባረኽ ጅግና። እሺ። ዋይ። ያ፣ ኧረ ዓብዩ፣ በቃ፣ በቃ፣ በቃ። ያክል። ያክል፣ ያክል። ቡና ይለፍልሕ ኣሎ መስለኒ። ወዲ እዩ ዝትሪኦ ኣለኹም ቡና ለፍልሕ ኣሎ። ያው ለዋዲኡ ማለት እዩ። ያክል ክዕፍነና እዩ እኮ፣ በቃ፣ በቃ። ኣይ፣ ይኾነ ኢሉ ለካ ለካ እሺ፣ ኣዳሚ። ይህልፍ ትብል ባ። ሓዚ ቁርሲ ቡና። ቡና እምባይ እንድሕር ወረዲ። ብድርክ። ወይ። እዛ ክኸፍተልኪ ዶ መንፈስ ኮንኪ? ችግር የብለ ርእሲ ሕመና። እ? ደሕና ወ። እሺ። ኣይ፣ ኣኸኒ። ሰኺነ። ሰኺነ እየ ኣደ ማርያም። በላ ኣኸላ። ባ ኣነ ይደልያ። ታንካ። ሳትየኒ ባ። ኣታ ኣዳ ማዕረ ዝለለይ ሰትኻ ኢልክ ዶ ትኽሪ በቃ ይኣክል በል። እሺ፣ እሺ፣ ወዲ። እሺ። ደሕና። እዚኣ እኒኣ እትሕዘኪ። እሺ። ወንበር ክገብረልክ ኣለዎ መቐመጢ? ኣብዚ ፍርናሽ ግበርዮ። በቃ፣ በቃ፣ ቡና ክሰቲ በቃ። እሺ። ናይ ደገ ሪላ እዚኣ ንእሽተይ ትኸ። እዚኣ ትፈስሲ። ሓዝ ባሞ። እዚኣ ትፈስሲ። ሓዝ። ቁርሲ ቡና ሓዝ። ኣሕዋት ማለት ክብሪ ንዝግብኦ ክብሪ ንሃብ። ማለት ሓደ ሓደ ሰባት እኮ እዚ እኮ ወዲ እኮ ኢኻ፣ ታንኳ ቡና ተፍልሕ ገለ ገለ ትብልዎ ኣይትሰኣኑ ዶ? ኣይትሰኣኑ ትብሉ እኮ ትኾኑ። ግን እዚ ክብሪ እዩ። ልዕሊ ማንም ከኽብረካ ዝግባእ ከምዚ ዓይነት ስራሕ እዩ። ትሪእዎ ኣለኹም፣ ንዓዲኡ ወይ ነንቤቱ እያ ትኾን። ቡና ይፍልሐላ ኣሎ። ይመችኻ፣ ይመችኻ። እቶም ትፃረፉ ሓደ ሓደ ሰባት ግን ሕደጉ። በድልክ ዓለም። በድልክ ህይወት። እንተ ጓኒፍክ ጸገም። እንተ ጓኒፍክ ጸገም። ክህልወኪ። እዋ። ገና ትነብዕሉ። ገና ትነብዕሉ። ትልምዕ ፍቕርና። ዋሲኺ። ሎሚ ካብ ምጥዓስ ገለ ፈሊጠያ ዶ በል? በልዋ ኩላ፣ ብረድያ። መሓሸኪ ነይሩ። ኣነ ከይቀበጽኩ በዓል ዘወርክብ ናብ ምኹስኳስ በዓል ብኬር። ጽቡቕ ጽቡቕ ኣይረኸብኪ፣ ጽቡቕ ኣይሃብክኒ ገለ መለ። ኩላ ድገምያ፣ ኩላ ድረግያ፣ ድረግያ፣ ኩላ። ሶስ፣ ሶስ፣ ወዲኻ። ኣይኮንካን፣ ወዲኻ ከውሳ። ሶስ፣ በልያ፣ በልያ፣ ድረግያ፣ ሕጂ በይንኻ። ገና ትነብዕሉ፣ ትልምዕ ፍቕርና። ሎሚ ካብ ምጥዓስ። ካብ ዓርቢ ዕድል ኣበና። መሓሸክን፣ መሓሸክን ነይሩ። ኣነ ከይቀበጽኩ በዓል ጸቦርክብ ናብ ምኹስኳስ። ጽቡቕ ኣይረኸብኪ፣ ጽቡቕ ኣይሃብክኒ። ዋነ፣ ጽቡቕ ኣኽለኪ። ዋ! ናይስ፣ ናይስ፣ ናይስ። ገላ ኣይዞ፣ ክብል ልበይ ፈንቂሉኒ ዘሎ። ሰላም ዶ? ሰላም፣ ሰላም፣ ሰላም። ታዲያ ኮይንኺ? ማቻ ይስማዕኒ ኣሎ፣ ማቻ ይስማዕኒ። ታዲያ ግን ኢኺ? ማንዛይ፣ ማንዛይ ረኺበየ። ዋይ። ማንዛይ፣ ማንዛይ ረኺበየ። ሃመል በለ። ግርማ ዝዓሰሎ ነዊሕ ቁመቱ፣ ዕጽፍ ዝርግሕ ዝብል ሓለንጌ ጻብዕቱ። ደስ ኢልክኒ እኒአ ማለት እዩ ኸዚ። ደስ ደስ ይብለኒ ኣሎ፣ ኣነ ደስ ይብለኒ። ዋ! በስመ ኣብ። እዛ ሓፍተይ፣ እዛ ናይ መጀመርያ ሕው ኣይተድሊ ነይራ እኮ፣ ኣይተድሊ፣ ደንጊጽና። ጽቡቕ መጺኽስ ሕው። ኣነ ደስ ይብለኒ። ዋ! ኣበይ ኣለኹም ሓጸርቲ? ጉድኩም ስምዑ። እሺ፣ ሓጸርቲ ሃሊኹም፣ እስኪ ንስማዕ። ሓጺር ሰብሲ መዓዝ ይነውሕ? ሓጺር ሰብ መዓዝ ይነውሕ? ሓጺር ሰብሲ መዓዝ ይነውሕ? ሓጺር ሰብሲ መዓዝ ይነውሕ? ኣብ ዓራት። Oh my God. Oh my God. Oh my God. ኣብ ዓራት? እንታይ ማለት እዩ ዝሓፍተይ? ኣነ እንታይ ክትብል ትጸበይ ነይረ? ሓጺር ሰብስ ካብኡ ዝሓጸረ ምስ ረኸበ ይነውሕ ትብል መሲልንስ ኣብ ዓራት። ኣይሽኳ ኢለ ንስኺ ባዕለይ ላዕወኹኽዮ፣ ካባኺ ዝጽበቓስ መሊኦን ኣለዋዮ። ሙደይ ተሓዜ፣ ኣቶ ሙዳይ ተሓዜ፣ ሙደይ ተሓዜ። ኧረ በስመ ኣብ። ሰላም ሙዳይ ተሓዜ። ኣነ እየ ልገድ ንዓኺ ላምንዮ፣ ዋላ ዕግር በል እምበይ፣ ናተይ ደኸይዘንዮ። ሙዳይ ተሓዚ። ኣቶ ሙዳይ ተሓዚ፣ ኣይ ሙዳይ ተሓዚ። ሰላም ሙዳይ ተሓዚ፣ ሙዳይ ተሓዚ። ዝሓወይ፣ እስኻ ሙዳይ ተሓዝ፣ እስኻ ሙዳይ ተሓዝ፣ ሕደግ። ማለት ድምፅኻ ተጠቐመሉ። ሙዳይ ተሓዝ፣ ኣይትቐልድ። ንረፈሉ። ብምቕፃል፣ ሓሪፍ ነይሩ ድምፅኻ ሲ፣ ቅዳሴ ምሰልካ ግን፣ ቅዳሴ። ኣቶ ሙዳይ ተሓዚ፣ ኣይ ሙዳይ ተሓዚ። ሰብስክራይብ ግበሩ፣ ላይክ ጌርኩም ጀምርዎ። ሰማዕተይ፣ ብዛዕባ ጽምዶ ዶክተር ደብረጽዮንን ወዲ እምበይተይ ዝተዛረብዎ ኣሎ፣ ሕጽር ዝበለ እዩ። ብጣዕሚ ግን ደስ ዝብል ነገር ስለ ዝኾነ ናባኻትኩም ሒዘልኩም መጽየ ኣለኹ። ንሱ ክትሰምዕዎ ኢኹም። ብጣዕሚ ኣገዳሲ ዝኾነ እዩ። እዚ እዩ ዘዕብዶም ዘሎ ንዓብይ ኣሕመድ። ንዓብይ ኣሕመድ ሕረር ድብን ከብሎም ዝኽእል ከዓ ሰብ ብዙሕ እንድሕር ርእይዎ እዩ ሰማዕተይ። ስለዚ እንታይ ኢኹም ትገብሩ? ላይክ ጌርኩም ጀምርዎ። እና ናብኡ ንሕለፍ። ዶክተር ደብረጽዮን ብዛዕባ ጽምዶ፣ ብዛዕባ ሰላም ምስ ኤርትራ፣ ሰላም ምስ ካልኦት ዝተዛረባ ሕጽር ዝበለት ሓንቲ ደቂቓ እያ። ንሳ ከስምዐኩም፣ ከምኡ ኢልና ከዓ ናብ ወዲ እምበይተይ ከይድና ክንሰምዕ ኢና። ሻዕ መወዳእታ ግን ምሳና ጸኒሕኩም ወዲእኹም ረእይዎ ሰማዕተይ እናበልኩ ናብኡ ንሕለፍ፣ ሓቢርና ንስማዓዮ። ከም ዘልኳ እዩ። ምስ ኩሉ ሰላም ኢና ኢልና፣ ምስ ኤርትራ እውን ሰላም ኢና ኢልና ዝበሃል ግን ብዙሓት እዮም ከም ዝተገለጸ። ስለዚ ኣነ ሓደ እቲ ሰላም ጎንፅስ ይትረፈና፣ ዝሓለፈ ጎንፂ ነይሩ፣ ንሱ ብኣግባቡ ይተኣለ። ስርዓት ኣሎ፣ ብስርዓት ክእለ እዩ። ንስኹም ዘለዎ ቀይርና፣ ሕዚ ግን ናብ ጎንፂ ይንእቶ እዩ። ሕዚ ግን ሰላም ኢና ንደሊ፣ ክንሓዊ ኢና ንደሊ፣ እግርና ክንተክል ኢና ንደሊ። ልዕሊ ኩሉ ግን ህዝብና እኮ ናብ ቦታ የእተና ኢና ንብል ዘለና። ናብ መረበቱ ኣይተመለሰን ኢና ንብል ዘለና። ኣብ ከምዚ ዓይነት ኩነታት ይትረፍ ምስ ሙሉእ ዓቕምኻ እውን ኩናት እኮ ይድለን። ሕዚ ንብል ዘለና ሰላም ምስ ኩሉ፣ ዋላ ይንፈራረም እቲ ናይ ስምምዕነት ፕሪቶርያ፣ ምስ ኩሉ ግን ሰላም ንደሊ ኢና ንብል ምስ ኩሉ፣ ምስ ኤርትራ እውን ሓዊስካ ማለት። እዚኣ ናብ ስግኣት ክትቕየር ምንም ነገር የለን። ካሊእ ተንኮል ተዘይሃልይዋ ናብ ስግኣት ትቕየር ነገር የለን። ሰላም ኢና ንብል ዘለና። ካልኦት እውን ሰላም ይግበሩ። ልዕሊ ኩሉ ንሕና ግን ከም ትግራይ ግን ሰላም ንግበር ኢና ንብል ዘለና። ኤርትራ ማለት ከም ዝበልኩ እዩ። ምስ ኩሉ ሰላም ኢና ዘለና፣ ምስ ኤርትራ እውን ሰላም ኢና ዘለና። ኢና ንዳሎ ዘለና። ክንዋጋእ፣ ክንወርር ኣይኮነን። ንሕና ንዳለወሉ ዘለና፣ ክንዳሎ ዘግድድ ኩነታት ንሰምዕ ስለ ዘለና እዩ። ጽምዶ ትፈጥሩ ኣለኹም እሞ ክነጥፍአኩም ኢና ንበሃል ስለ ዘለና። ላዕላውነት፣ ላዕላውነት ተብዝሑ ኣለኹም እሞ ክነጥፍአኩም ኢና ንበሃል ስለ ዘለና። ሸምግልዎም ተተጀሚሩ መልሲ የለን፣ ብርሰት እዩ ንበሃል ስለ ዘለና። ናይ ሃይማኖት መራሕቲ፣ ዓበይቲ ዓዲ፣ ምሁራት፣ ተፈለጥቲ ውልቀ ሰባት፣ ኪዱ ሸምግልዎም፣ ንገርዎም። ኣምባሳደራት፣ ኪዱ ንገርዎም ተባሂሎም ይመጹ ኣለዉ። እንታይ ከይንገብር? ላዕላውነት ዝበሃል ሕቶ ከይነልዕል፣ ሓደ። ሓታቲ ከይህሉ ከይንሓትት። እንድሕር ሕቶ ኣብዚሕና፣ ንሓታቲ ኣጥፊእኻ ተሓታቲ ነጻ ንምግባር። ስለዚ ኩሉ ዓይነት መፈራርሒ ይመጸና ኣሎ። ሕዚ ከም ቀደም ኣይኮናን፣ ቴክኖሎጂ ወኒንና ኢና። ኢድኩምን እግርኹምን መልሓስኩምን ኣሪምኩም ኮፍ በሉ። ዝበልናኩም ስምዑ፣ ዝበልናኩም ግበሩ። ተደኣ ዘይኮይኑ ሓላፍነት ኣይንወስድን ንበሃል ኣለና። እዚ እናሰማዕኻ ከመይ ጌርካ ስኽ ትበሃል? መጻና እንዳተባሃልካ ኢድካን እግርኻን ኮርሚኻ ክትጸንሕ። ስለዚ እቲ መማረጺ ፈሪሕኻ መሬትካ ምርካብ ኣረኪብካ ክትነብር፣ ፈሪሕኻ ህዝብኻ በቲንካ ክትነብር፣ ፈሪሕካ ላዕላውነትካ ጥሒስካ ክትነብር። ብዝኾነ መንገዲ ኣእምሮ ትግራዋይ ኣይፈቕዶን። በፍጹም ኣእምሮ ትግራዋይ ኣይፈቕዶን። ባዕልና ክንከላኸል ኢና። እሺ ኣሕዋት፣ ሎማዓንቲ ሒዘልኩም መጻኹ ቪድዮ ነዚ ይመስል ነይሩ። ክሳብ ሕዚ ዝረኣኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም። ሰሰናዩ ንዓኹም።